ደጋጊምኪ ድመቒ ከም ሓቂ። እታ ፋራ፣ ብናይ ሹቕ ኣዘራርባ ፋራ እያ እንተበልኩ፣ ተጋጊኻ ዝብለኒ ኣካል ከም ዘይህሉ ብዘይመጠን ርግጸኛ እየ። ኣብ ሓደ ክላስ እንመሃር ደቂ ክፍሊ ኢና። ብናይ ካምፓስ ኣጸዋውዓ ደቂ ሓደ ዲፓርትመንት ኢና ማለት እዩ። ዓይኒ ዘየጥቅስ ጽባቐኣ ብዘይ ፍቓደይ ኣብ ልበይ ኣትዩ ፍቕሪ ካብ ዝጽውዓለይ ገለ ኣዋርሕ ኣቑጺረ ነበረ። ኣመና ሓፋር ምዃና ጥራይ ከይኣክል፣ ምስ ንቕጽናኣ ዝጓራበት ተሪር ጠባይ ትውንን እያ። ኣብ ባህልን ልምድን ሕብረተሰብ ዘለዋ ኣመለኻኽታ ክሳብ ክንዲ ምንታይ ጽኑዕ እዩ፣ ካብ ኩነታታ ከስተብህል ሽግር ዝፈጥር ኣይኮነን። እዚ ድማ ካብ ኣተዓባብያኣ ከም ዝነቐለ እያ ትዛረብ። መሓዛኣ እንክንሰይ ከነዕልል ሰብ እንተሪኡና ብሕንከት ኣብ እትኣትዎ የጠፍኣ። ካብ ምስ ወዲ ምዕላል ንላዕሊ ገይሩ ዘሕፍራ ከም ዘየለ ካብ ቃላታ ዝሰማዕክዎ እዩ። ሓደ ሓደ እዋን ሳሕቲ ደኣ ኮይኑ እምበር ብዘይካይ ምስ ካልእ ወዲ ተባዕታይ ኣዕሊላ ከም ዘይትፈልጥ ብሕፍረት ትነግረኒ እያ። ኣብ ሰዓታት ድሕሪ ቀትሪ እዩ። ጸሓይ ጌና ካብ ሰማይ ስለ ዘይተኣልየት፣ ግና እቲ ኣጋ ግዜ ዳርጋ ቀትሪ እዩ ነይሩ እንተተባህለ ምግናን ኣይነበረን። ምስ መሓዛይ ቆጸራ ስለ ዝነበረና ብሓንሳብ ጎኒ ንጎኒ ተቐሚጥና ነበርና። መሓዛይ ምሸት ምቑጻር ገበን ኮይኑ ስለ ዝስምዓ ኩሉ እዋን ኣብ ከምዚ ሰዓት ኢና ንራኸብ። እንታይ ደኣ ትም ኢልኪ? ብስያፍ እናጠመትኩ ሓተትክዋ። ንመዕለሊ ክኾነና እምበር ኣነ ንባዕለይ እውን ከናፍረይ ቆሊፈ እየ ጸኒሐ። ንሳ እኮ ሓፋር ኮይነ ኢላ ተመኽኒ ትኸውን። ሓውኩም ግን ስቕ ኢለ እናጠመተትኒ ግብረ መልሲ ሃበት። ጠመታኣ ግን ነዊሕ ዕምሪ ዘይነበሮ በዓል ሓጺር ዕድመ እዩ ዝነበረ። ካብ እንላለ ክሳብ ለይቲ ሎሚ ብዘይ ስክፍታ ጠሚታትኒ ትፈልጥ ኣይኮነትን። ብፍላይ ክትጥምተኒ ጸኒሓ ዓይኒ ንዓይኒ እንተተጋጭና ስንባደኣ ኣብ ገጻ እየ ዘንብቦ። እዚ ምሕፋርሲ መዓስ ኢኺ ክትገድፍዮ እንተ እዙያ? ብሓጺር መልሳ ስለ ዘይዓገብኩ እንደገና ጠየቕክዋ። ንኻልኦት ክትሓፍሮም ይደሊ እኳ እንተኾንኩ፣ ንዓይ ግን ብፍጹም ዝቕበሎ ኣይኮንኩን። ንመን ደኣ ሓፊረ እየ? ብቑልዕጽዕጽ እናበለት ንሕቶይ ብሕቶ መለሰት። እቲ ሕቶኣ ግን ቅንዕና ኣይመስለንን። ዘረባ ስለ ዝሰኣነት ከም ወዝቢ ዝደርበየቶ ቃል ከይከውን ግምተይ። ዘረባ ስለ ዝሰኣነት ከም ወዝቢ ዝደርበየቶ ቃል ከይከውን እዩ ግምተይ። እምበር ኣነ ብሕፍረት ዝኣክል ኣብ መዝገብ ክብሪ ከይትምዝገብ እናፈራህኩላ፣ ንሳ ከምኡ ምባላ ፍጹም ከሐጉሰኒ ኣይከኣለን። ኣነ ሓጺርኒ ይብል፣ ንሱ ተደቢሩ ይስዕስዕ እዩ ነገራቱ። ንመን ከ ዘይትሓፍሪ? ንኹሉ ሰብ ትሓፍሪ። ናይ ካልእ ሰብሲ ደሓን። ንዓይ ግና መሓዛኺ እንከለኹ ከመይ ኣቢልኪ ትሓፍርኒ? ድሕሪ ሕጂ መታን ከይትደግሞ ኣምሪረ ተዛረብኩ። ልክዕ እዩ፣ ኣይትሕፈርኒ ብምባል ኣፈይ ደም ወጺኡ እዩ። ግን መን ይፈልጥ፣ ምስ ምድግጋም ዘረባይ ትሰምዓኒ ትኸውን። ኣንታ ፍተየል፣ ከምኡ ኣይትበል፣ ንዓኻ ኣነ ኣይሓፍረካን እየ። ኣብ መላእ ፍረ ገጻ ስክፍታን ሕፍረትን ከም ማይ ተኻዕዩ እናሃለወ ብትሑት ቃና ኣድመጸት። ኩሉ ግዜ ከም ዘይትሓፍረኒ እናነገረት ትሓፍረኒ። ሃንደበት ብዛዕባ መንጎና ዘሎ ጋግ ክሓስብ ጀመርኩ። ኣብ ጠባይና እሞ ግደፍዎ፣ ኣብዚ ኮፍ ኢልናሉ ዘለና ቦታ እውን ተረሓሒቕና ከም ዘለና እየ ኣስተብሂለ። ንዘስተውዓለ ሰብ ነዕልል ዘለና ዘይኮነስ፣ በብወገንና ሰብ ንጽበ ዘለና ጓኖት ኢና ንመስል። ስለዚ፣ ከምኡ ምምሳልና ጽቡቕ ኮይኑ ስለ ዘይተሰምዐኒ፣ ናብ መሓዛይ ቀረብክዋ። እዋእ፣ ኣንታ ኣፍታሄል፣ ተጸሊልካ ዲኻ? እቲ ዝርእየናኸ እንታይ ይብለና? ካባይ ብምርሓቕ ዓቲባ ገንሓትኒ። ሓውኩም ድማ ብውሽጠይ ሕርር ኩምትር በልኩ። እንታይ ድዩ እንተ ተቐራረብና? ሕርቃነይ ኣብ ውሽጠይ ቀቢረ ተወከስክዋ። ጽቡቕ ኣይኮነን። እቲ ዝርእየና ሰብ ከኣ ብሕማቕ የውርየልና። በለት። መታን ሰብ ከየውርየልና ኢላ ካባይ ስድርታት ምርሓቓ ብዙሕ ኣገረመኒ። ኣነ ኣብ ዝሓጸረ እዋን ናተይ ናይ ብሕተይ ክገብራ ይምነ። ንሳ ድማ ነዛ ተቐራሪብካ ጉጅም ምባል እውን ምኽንያት ተምጽኣላ። ኣቦይን ኣደይን በበይኑ ጸሎቶም ድዩ ዝበሃል ሓቀይ? ግና ኣነ ተቐራሪብና ክነዕልል እየ ዝደሊ። ሰብ ዝበለ ይበል። ሰብ ኢሉ ጥራይ ዝተርፍ እምበር ዘፍርዮ ምንም ነገር የብሉን። ሕርቃነይ እናተቐላቐለኒ ርእይቶይ ኣስማዕኩ። እዋእ፣ እዚ ጽላለ እዩ። ተቓውሞኣ ገለጸት። ብተዘዋዋሪ መንገዲ ጽሉል ትብለኒ ምንባራ ኣይጠፍኣንን። ኣቱም ሰባት፣ ብሰንኪ ፍቕራ ከም ዝዓበድኩ እንተዝነግራ ደኣ እንታይ ምበለት? እንታይ ኮይኑ እዩ ጽላለ ዝኸውን? ስለ ዘይተዋሕጠለይ ብዓውታ ኣድመጽኩ። ኣብ ከባቢና ሰባት ስለ ዘየለዉ፣ ዓው ኢለ ብምዝራበይ ኣይተሰከፍኩን። ንኦዝያ መሓዛይ ክረድኣ ዝኽእል ብቕዓት ከም ማና ክነጥበኒ ምጽላይ ጀመርኩ። ቅድሚ ሎሚ እቲ ብቕዓት ከም ዝነበረኒ ርግጸኛ እየ። ኣብ ዘለናዮ ጽቡቕ እንዲና ዘለና ግዲ። እንታይ ጽቡቕ ክንህሉ ደኣ? ሎማዓንቲ ጽቡቕ የለኻን ኣፍታሄል። ምስ ደቂ ገዛኻ ተባኢስካ ዲኻ? ከም ልዝብ ኢላ ጠይቓትኒ። ያኣ ካብኡስ ጸገመይ ክትፈልጥ ደልያ። ብዘይካኣ ካልእ ጸገም ከም ዘይብለይ ግን መን ይሓብራ? ኣይተባኣስኩን። እሞ ጽባሕ ንራኸብ፣ ሕጂ ንኺድ። ሃንደበት ብድድ በልኩ። ሕራይ በል። ተቓውሞ ኣየርኣየትንን። ንሳ እውን ብድድ በለት። ቻው፣ ክናፍቐኪ እየ። እዋእ፣ ኣንታ ኣፍታሄል፣ ከምኡ ኣይትበል፣ ነውሪ እዩ። ማዕዶኣ ለገሰትለይ። ክላእ፣ ፋራ፣ ኣቲ ከመይ ዓይነት ሰብ ኢኺ? ብሕርቃን ዝኣክል ተጻረፍክዋ። ኣብ ውሽጠይ ሕራነ ከም ኣብ ጫካ ዝኣተወ ሓቂ ብፍጥነት ይላባዕ ምንባሩ ኣነ ባዕለይ ጥራይ እየ ዝፈልጦ። ምስታ ፋራ ኦዝያ ዝነበረኒ ናይ ኣዋርሕ ምሕዝነት ኣብ ውሽጢ ሰዓታት እየ ከፍርሶ ወጢነ። ልዕሊ እቲ ዝተጻወርክዋ ክጻወራ ብቕዓት ስለ ዘይብለይ ከምኡ ወሲነ። መታን ቀልጢፈ ክርስዓ ምስ ካልእ ጓል ክላለ ኣይደንጎኹን። እታ ዝተላለኽዋ ጓል ብኹልንትንኣ ኣንጻር ኦዝያ እያ። ብናይ ሹቕ ኣጸዋውዓ ኦዝያ ፋራ እንተኾይና፣ ንሳ ድማ ኣዝማሪኖ እናተባህለት ክትጽዋዕ ዘየምሕረላ ኣይኮነን። ካብ ኣከዳድናኣ ጀሚርካ ኮታ ኩሉ ነገራታ ኬፍ ኣለዋ። እቲ ንሳ ተዕልሎ ዕላል ምስ ኦዝያ እንተዝወዳደር ከይሓሰኹ ሰማይን መሬትን እዩ ፍልልዩ። ብሕጽር ዝበለ ኣገላልጻ ናይ ኬፋት ዲክሽነሪ እያ። ኣንታ እዚ ቁሪ ደኣ እንታይ ሓሲቡ እዩ ከም ነጸላ ጉልብብ ኢሉና? ክምስ እናበለት ተዛረበት ማርታ። ምሸት ድሕሪ መጽናዕቲ ኢና ክነዕልል ተራኺብና። ኦዝያ እንተትኸውን በፍጹም ምሸት ምድሪ ኣይወጽእን እየ ኢላ መቕበጸት። እንታይ ፈሊጠሉ ኢልክኒ ኢኺ? ንኦዝያ ባዕልኻ ኢኻ ተዛርባ። ንሱ እውን እንተ ገይራትልካ እዩ። ማርታ ግን ባዕላ ከተዛርበካ ህርድግ ትብል። ኣብየት ናይ ሰብ ነገርሲ ገለን ብማይ ገለን ሰኣን ማይ ዝብል ምስላ ዘዘኻኽር እዩ። እሞ እንታይ ደኣ? ጉዝጉዝ እባ በለኒ። ካብዚ ከይተጸውዐ ዝመጽእ ደፋር ቁሪ ከተድሕነኒ ትኽእል ንስኻ ጥራይ እኮኻ። ላዛ ብዘለዎ ቃና ምሕጽንታ ኣቕረበትለይ። ምሕጽንታኣ ምስ ኣስተማቐርኩ፣ እቲ ፈለማ ዝመጸኒ ስምዒት ናይ ምግራም እዩ። ብድፍረት ማርታ ልዕሊ ምግራም ካልእ ስምዒት እንተዝህሉ፣ ከይኳሕኳሕኩ ባዕለይ ምኣተኽዎ። ንኦዝያ ከዛርባ ምስ ጀመርኩ ኢና ተባኢስና። ማርታ ግን፣ "ሕራይ ጸገም የለን፣ ድሕሪ ካልኢታት" ዝበለትኒ ገበርኩ። ምስ ለገብክዋ ከይደንጉየት ኣእዳዋ ብሽምጢ ኣሕሊፋ ኣብ ኣካላተይ ልሕግ ዝበለት። ኣነ እውን ልሕግ በልክዋ። ኣብ ሰብነት ጓል ኣንስተይቲ ንፈለማ እዋን ይቐርብ ምስ ምንባረይ እዩ መስለኒ ልበይ ዓጸፋ ሃረመት። ንዝርኢ ኣብ ሓጺር ግዜ ዝተላለና መሓዙት ዘይኮንና ናይ ዓመታት ፍቑራት መሰልና። ኣብ ፍቕሪ ከመይ ኢኻ? ኣብ ሕቑፈይ ተሸጒጣ ጠየቐትኒ ማርታ። ብውሽጠይ ከይተገረምኩ ኣይተረፍኩን። ንምንታይ ከም ዝተወከሰትኒ ስለ ዘይፈለጥኩ ኣብ ባሕሪ ክሕምብስ ተፈለጠኒ። ከመይ ማለትኪ እዩ? ክንጽረለይ ንሕቶኣ ብሕቶ መለስኩ። ማለት ፍቕሪ ፈቲንካ ዶ ትፈልጥ? ኣሕሾኽሾኾት። ኣይፈልጥን። ብሓጺር መለስኩ። ግደ ሓቂ፣ ብዘይካ ንኦዝያ ንኻልእ ጓል ሄዋን ብዓይኒ ፍቕሪ ጠሚተ ይፈልጥ ኣይነበርኩን። ንስኺኸ? ናታ ኩነታት ንኽፈልጥ ሓተትክዋ። ሕጂ ነጻ እየ ዘለኹ። ቅድሚ ሕጂ ግን ኣርባዕተ ኣዕሩኽ ነይሮምኒ። ዘሰንብድ ሓበሬታ ግዘመትኒ። ኣርባዕተ? ከም ዝሰንበድኩ ካብ ቃላተይ እንተተገንዘበት ብምባል ብዓውታ ኣድመጽኩ። በዓል ኣነ ሓንቲ ከይፈተና ኣርባዕተ ምፍታና ገሪምኒ ነበረ። ከም ዕድመ ዓባይ ብዘይ ምንባራ መዓስ ኣርኪባትሉ ብምባል ድማ ክስተንክር ጀመርኩ። ከማይ ኣብ ፈለማ ዕስራታት ትርከብ ጎርዞ እያ። ዘገርም እዩ፣ ብውሽጠይ ዝበልክዎ እዩ። እንታይ ደኣ ሰንቢድካ? ዘሰንብድ ነጊራ ብምስንባደይ ጠየቐትኒ። ኣይሰንበድኩን ኢለ ሓሰኹዋ። ግና ምስ ኣርባዕቲኦም ብኸመይ ተፈላሊኺ? ኢለ ተወከስክዋ። ምኽንያት መፈላለይኣ ክትዛረብ ዘይትደሊ እንተኾነት ዝፈልጦ የብለይን። እቲ ቀዳማይ ስምዒተይ ክርድኣለይ ስለ ዘይከኣለ እየ ተፈላልየ። ሓፋር ስለ ዝነበረ ናብ ነብሰይ ምቕራብ ከም ገበን እዩ ዝጽብጽቦ ነይሩ። ካብ ዝገርመካ ኣብተን ዘሕለፍናየን ኣዋርሕ ኣሽንኳይ ካልእ ክገብር ስዒመኒ እውን ኣይፈልጥን። ኩነታቱ ርእየ ድማ ኣባሪረዮ። እቲ ካልኣይከ? እቲ ካልኣይ ብኹሉ ነገራቱ ካብቲ ቀዳማይ ዝሓሸ እዩ። እንተኾነ ድንግልናይ ምስ ወሰደ ምስ ትኽ ትንፋስ መሓዛይ ወጊኑ። ኣነ ድማ ንዕኡ ከቖጥዕ ምስ ዓርኩ ዕርክነት ጀሚረ። እቲ ዓርኩ ሳልሳይ ይኸውን ኣሎ ማለት እዩ። እንተኾነ እቲ ሳልሳይ ዘይከም ግምተይ ጠረው ኮይኑ እዩ ጸኒሑኒ። ኬፋታ ይግጥም ገለ ይግጥም። እቲ ራብዓይከ ከም እቲ ጥንጥኖ ባዕለይ ስለ ዝወዳእኽዎ ግብረ መልሳ ከይሰማዕኩ ደንጎጽኩሉ። እቲ ራብዓይ እኳ ማራ ኬፍ ነይርዎ። መልክዑ እውን ጽቡቕ እዩ ነይሩ። እንተኾነ ኣመና ድኻ እዩ። ብካፕቺኖ ይሕርር ምስ ኣበለኒ ብዘይ ብጫ ቀይሕ መዚዘሉ። ርእሰ ምትእምማና ብዘይ መጠን ኣገረመኒ። እቲ ከሕፍራ ዝነበሮ ተግባር ብዘይ ሕንከት ምዝርዛራ ኣብ ክንድኣ ስቕቕ በልኩ። እቲ ሓሙሻይ ንስኻ ክትከውን ድማ ተስፋ ገብር። ዘይተጸበኽዎ መርድእ ኣስምዐትኒ። እወ፣ ቅድሚ ብዛዕባ ፍቕራዊ ዝምድናኣ ምዕላላ ገለ ናይ ፍትወት ስምዒት ኣብ ልዕሊኣ ነይርኒ እዩ። ሕጂ ግና ከይደ ኣለኹ ከይበለኒ ካብ ውሽጠይ ምቕንጣጦ ኣረጋጊጸ ነበርኩ። እንታይ? ሃንደበት ሕርቕ በልኩ። ሓቒፍዋ ዝነበረ ኣእዳወይ ካብ ሽምጣ ኣልየ ካብኣ ተፈንተትኩ። ንዓይ እውን ዕጫ እቶም ኣርባዕተ ኣፍቀርታ ዝነበሩ መናእሰያት ከም ዘይንሕፈኒ ገመትኩ። ሓሙሻይ ኣፍቃሪየይ ንስኻ ክትከውን እዩ ድልየተይ። ከይሓፈረት ደገመትለይ። ስዲ፣ የቐንየለይ። ሕራይ? በተግ ኢለ ተንሳእኩ። ንማርታ ኣብኡ ገዲፈ ድማ ተመርቀፍኩ። ሃንደበት ኣብ ርእሰይ ገለ ሓሳብ ብልጭ በለኒ እሞ ኣንፈት ጉዕዘይ ለወጥኩ። ንኦዝያ ክረኽባ ከም ዘለኒ ሓሲበ፣ ዋላ እኳ ምሸት ምውጻእ ከም ዘይትፈቱ እፈልጥ እንተኾንኩ፣ ዕድለይ ኢለ ናብ መደቀሲ ክፍላ ገጸይ ሰጎምኩ። ኣብ ናይ ደቂ ኣንስትዮ መደቀሲ ክፍሊ ወዲ ተባዕታይ ክኣቱ ስለ ዘይፍቀድ፣ ሰብ ልኢኸ እየ ጸዊዐያ። መታን ምምጻእ ከይትኣቢ፣ ነቲ ክትጽውዓለይ ዝለኣኽክዋ ጓል መን ምዃነይ ኣይሓበርክዋን። ኣንታ ናይ ደሓን ዲኻ ምሸት ምድሪ? ኣብ ጥቓይ ምስ ቀረበት ብስንባደ ዝበለቶ እዩ። ሰላም ክትብለኒ እውን ኣይሓሰበትን። ከም ግብረይ እውን ሰላምታ ዝግብአኒ ኣይኮነን። ኦዝየ ሓብተይ፣ ኣነ የፍቅረኪ እየ። ንሕቶኣ ጎስየ ስምዒተይ ገለጽኩላ። እዋ፣ ኣንታ ኣፍታሄል፣ ተጸሊልካ ዲኻ? ቆልዓጽዓጽ እናበለት ብምግራም ጠመተትኒ። ተጸሊለ እወ ኦዝያ፣ ብፍቕርኺ ተጸሊለ። ብስምዒት እንተንባህኩላ። እወ፣ ኦዝያ ሓፍተይ፣ በጃኺ ሕራይ በልኒ። ተማሕጸንክዋ። ኣንታ ኣፍታሄል፣ ትምህርቲ ምስ ወዳእና ብስድራ ምጸኒ። ካብ ክቱር ሕንከት ዝተላዕለ እዩ መስለኒ፣ ቃናኣ ዝፈልጦ ኣይነበረን። እምበር ትፈትውኒ ኢኺ? ውሽጣ ስምዒታ ክፈልጥ ተወከስክዋ። ኣንታ ኣፍታሄል፣ ሃንደበት ሃንጠመት። ኦዝያ ሓፍተይ፣ እሞ ተፍቅርኒ ኢኺ ማለት ድዩ? ባዕለይ ገመትኩ። እወ፣ ግና ንሰብ ከይትነግር፣ ኢላትኒ ናብ መደቀሲኣ ተዓዝረት። ተፈጸመ። እስክታውሎ ኣውሎ ሰዶይ፣ እስክታውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ፣ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኹለ ተጻይኪ ክለሊ፣ መስለን ውሽጥኺ ኣሎ ጻዕዳኺ በላሊ። መስለን ውሽጥኺ ኣሎ ጻዕዳኺ በላሊ። መስለን ውሽጥኺ ኣሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣምታ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂርኪ ትመርዓት በቒእኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድ ናይ ሎም ሰብ ገዛ፣ ተዋረድ ናይ ሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍኪ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ነባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ብሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ፣ ኣታ እንታይ ከበሉ እቶም እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ።